ሰላም ሰላም፣ ከመይ ትኾኑ? ኣብ መላእ ዓለም ትርከቡ ኤርትራውያን ኣብ ዘለኹሞ ሰላም ቅሳነት እንዳተመነና፣ ንሎሚ ሓውና ርእሶም ባራክዮ፣ ሓውና ኣያና ኩሉ ነገርና፣ ስነ ጥበበኛ ርእሶም ባራክዮ ንህለ ከዓ ሕጂ ንዳግማይ ግዜ ኣብ ከቢድ ኩነታት ጥዕናዊ ጸገም ፈጢሩ ንኻልኣይ ግዜ ንሃገረ ቱርኪ መጺና ኣሎ። እንታይ ጓኒፍዎ፣ ከመይ ኩነታት እዩ ዘሎ፣ ዝያዳ ባራክዮ ክገልጸልና እሞ፣ ባራክዮ ኣብ ከመይ ኩነታት ኣለኻ? ብዝኾነ ደሓን እየ። ቃንዛ፣ ብርቱዕ ቃንዛ ኣለዎ። እዚ ዝረኣየኩም ዘሎ ናይ ጋንግሪን ጸሊሙ ዘሎ ኣጻብዕተይ። ሕጂ እተን ኣጻብዕተይ እየን ተሪፈን ነይረን ኣብዛ ዝተቖርጸት እግረይ። ሕጂ ብምሉአን እተን ኣጻብዕቲ ከዓ ጋንግሪን ገይረን። ሕጂ ብርቱዕ ቃንዛ እዩ ዘለኒ ኣብዚ ሰዓት እዚ። ብዝኾነ ግን እንታይ እዩ፣ ኣነ በዚ ህዝቢ እዚ ዝተገብረለይ ሓገዝ ኣመስጊነ እውን ክወፅእ ኣይክእልን እየ፣ ምኽንያቱ ልዕሊ ዓቕመይ ስለ ዝኾነ። እዚ ሓገዝ ሳላ ዝተረኽበ ከዓ ነቲ ቀዳማይ ሽግር ሰጊርናዮ። ሕጂ ከዓ እቲ ሽግር ካባና ስለ ዘይፍለ ደጊሙ ልክዕ፣ ኩሉ ነገር ክብሎ ዝጸንሐ ኣያና ባራክዮ ኩሉ ቅኑዕ ኮይኑ ንህዝቡ ኣሚኑ ኩሉ ነገር ብስነ ጥበብ ብኩሉ ነገር ከገልግል ጸኒሑ እዩ። ካልኣይ ግዜ ከምዚ ኢሉ ምምጽኡ ከማን ንዓና ከም ሰብ ብጣዕሚ ኣሰንቢድና እዩ ዘሎ። ካብዚ ሕክምንኡ ዝሓሸ ኩነታት ገይሩ ነስመራ ከይዱ ኣብኡ ዝሓሸ ኩነታት ኩሉ ነገር ጽቡቅ ክኾነሉ እንዳተጸበና ሃንደበት ኒሞንያ ኢሉ ጀሚሩ። ብኡ መንጽር ከዓ ኣብ ሆስፒታል ምስ ኣተወ ከዓ እቲ ዝኸበደ ነገር ሃንደበት ስትሮክ ኣጓኒፉ። እዚ ስትሮክ እዚ ፍርቂ ነብሱ ጸጋማይ ወገኑ ብምሉኡ ለሚሱ እዩ ነይሩ ማለት እዩ። ብጻዕሪ ኤርትራውያን ሓካይም ኣብ ምሉእ ኤርትራ ዝርከቡ እዚ ኩሉ ነገር ተቓሊሶም ከዓ ነቲ ዝጸንሐ ናይ ፓራላይዝ ናይ ምዃን ነገር ጽቡቅ ከመሓይሽዎ ክኢሎም እዮም። እቲ ዝዓበየ ጸገም ግን ሕጂ ናብዚ መምጽኢኡ ኣብ እታ ጸጋመይቲ እግሩ ብምኽንያት ጋንግሪን ዘስዓቦ ክሳብ ትሕቲ ብርኩ ተቖሪጸ እያ። ሕጂ ከዓ የማነይቲ እግሩ ኣብ ቅድሚት ጀሚሩ ኣሎ እቲ ናይ ጋንግሪን፣ እቲ ናይ ኢንፌክሽን ማለት እዩ ፕሮብለም። ሕጂ እዚ ጸገም እዚ ከዓ ብጣዕሚ ቁልጡፍን ግዜ ዘይህብን እዩ። ስለዚ ከምዚ ኢሉ ሓውና ባራክዮ፣ ኣያና ባራክዮ ክንሪኦ ኩሉ ነገር ንኩላትና ተንካፊ እዩ። ኣነ እውን ዘለኒ ስምዒት ብጣዕሚ ተንካፊ እዩ እሞ እቲ ተባሂሎሞ ዘለዉ ነቲ እግሪ ነተን ዘለዋ ክቁረጻ ማለት እዩ። መሊስካ ንላዕሊ ከይድይብካ ክቋጻጸርዎ ምእንቲ እዩ። ስለዚ ቱርኪ ብኩሉ ነገር እቲ ፋይናንሻል ብሕክምና መንገዲ ሃይ እዩ ዝኸይድ ዘሎ፣ ብላዕሊ፣ ብጣዕሚ ላዕሊ እዩ ዘሎ እሞ ስለዚ ብዝተኻእለኩም መጠን ከም ኩሉ ግዜ መጀመርታ ወፂና ዝገበርኩሞ ተኣምር ዝኾነ ከም ኤርትራውያን ገሊጽና ኣይወደእናዮን። ኣብ ዝወፀናዮ ኩሉ ግዜ ኣሕፊርኩምና ኣይትፈልጡን እዩ። መቸም እዚ ኩሉ ትገብርዎ ነገር እግዚኣብሔር ኣምላኽ ዓብዩ ይሃብኩም እንዳበልኩ፣ ሕጂ ከዓ ንኻልኣይ ግዜ ክንመጽእ ከለና ዝስምዐና ስክፍታ፣ ነቲ ዘለኩም ናብራ ተቓሊስኩም ኩሉ ነገር ጼርኩም ንኻልኣይ ግዜ ተሸጊርና ኢልና መጺናኩም ከምዚ ኢልኩም ትሕግዙና ብምህላውኩም እግዚኣብሔር ኣምላኽ ርኸብዎ እንዳበልኩ፣ ሕጂ እውን ሓውና ባራክዮ ኣብ ከቢድ ሓገዝ ዘድልዮ ግዜ ይርከብ ኣሎ እሞ፣ እስከ የሕዋት ከም ኩሉ ግዜ ኢደ ኢድኩ ኢልኩም ብኩሉ ዝከኣለኩም ክትሕግዙና። ሕጂ እግዚኣብሔር ኣምላኽ ንኩሉ ተበርክትዎ ነገር ዓብዩ።